ወዲኡ ስደት ካብ ዝወፅእ ድሮ 5 ዓመት ኮይኑሎ ጢት አዲስ አበባዬ ኣብ አዲስ አበባ ክትነብር እሞኸዓ ኣጆ ኻይሉ ዝድግስ ሰብ ዘይብልካ ክሳብ ክንደይ ከቢድ ምዃኑ ማንም ኣብ አዲስ አበባ ዝነብር ይኹን በአዲስ አበባ ዝሓለፈ ሰብ ይፈልጦ እዩ። መነባብሮ አዲስ አበባ ከቢድ ዝገብሮ ክራይ ገዛ ዝበሃል ወርሒ እናመፀ ነብሰ ዝጋኻ ዝውድ እዩ። ደጋፊ ዘይብልካ ኣይኮነን 5 ዓመት ክትቅመጥ ሰሙን ክትቅመጥ ከማን ኣዝዩ ከቢድ እዩ። ከመይ ገይሩ ደኣ 5 ዓመት ዝኣክል ተቐሚጡ ዝብል ሓሳብ ዶ ኣብ ርእስኩም መፂኩም? ከመይ ዘይመጻኩም? ናብራ አዲስ አበባ ገንዘብ እንተሃሊካ ንጉስ ገንዘብ እንተዘይብልካ ድማ ጊላ እዩ ዝቕይረካ። ኣነ ግን ክሳብ እዛ ሰዓት ብጥበብ ዳ እምበር ጊላስ ኣይኮንኩን። ኦኦኦ ይቕሬታ ብጥበበይ ደወልኩ ብጥበብ እግዚአብሔር እንተወልከኸ ድፍረት ዶ ይኸውን? ድሓን ይኹንስከ ሳላቱ ንሱ ዝዓደለኒ ጽቡቕ ጉብዝናን መልክዕን እንዳለይ ክሳብ ሕጂ ጸኒሐ እግዚአብሔር ዝዓደለኒ ተፈታዊ ኮኸብን ማራኺ ጉብዝናን እየ ዝውንን ዝረአያኒ ደቂ ኣንስትዮን ዝምነያኒ ከምዚ ብምዃነየ ድማ ክሳብ ሕጂ ብደገ ደጋፊ ይኹን ሓጋዚ ዘይብለይ ክንሰይ ክነብር ዝኽኣልኩ ናብቲ ቀንዲ ዛንታ እስከ ንኺድ። ስመይ ኤቨን ይበሃል። ንነብሰይ ይንእዳ ወይ ይውድስ ኣይኮንኩን ዘለኹ እቲ ሓቂ ካብ ብዙሓት ኣዋልድ ዝመጻኒ ናይ ኣድናቖት መልክዐየ ዝነግረኩም ዘለኹ ኣብ ህይወት ወይ ጎቦኹን ወይ ድማ ምስ ጎቦ ተጽጋዕ ዝብል ኣባሃህላ ይኣምነሉ ስለ ዝነበርኩ እቲ ጎቦ ክኸውን ኣይከኣልኩን ግዴታ ምስ ጎቦ ክጽጋዕ ኣለኒ ብምባል ህይወተይ ንኸመሓይሽን ንኽነብርን ኢለ ዘይገበርክዎ ሓይጣት ኣይነበረን። ምስ ሲራክ ዓርከይ ተጸጊዐ እናነበርኩ ሓደ መዓልቲ እውን ሲራክ ዘይፈልጦ እናሰረብክየ ዝነብር ነይረ። ከምቲ ዝበልኩኹም በቲ ኣምላኽ ዝሃበኒ ቁንጅናይ ብዙሓት ኣዋልድን ዝፈትዋኒ እታ ናይ መጀመርታ ኣፍቃሪተይ ሰገን ከም ስማ ሰገን እያ። ምስ ሰገን ኣብ ሓደ መርዓይና ተራኺብና። እቲ መርዓ ንሲራክ ዓርከይ እንዳ ቤተሰብ እዩ ነይሩ። ጥዑይ ክዳን ስለ ዘይነበረኒ ናይ ሲራክ ክዳንን ጫማን ምስ መለስክዎ ምስቲ ዝነበረኒ ቁመናን ጉብዝናን ስጥምጥም ኢልኒ ንዓይንኻ ሪኢኻ ዘመኒ መንእሰይ መሲለ መርዓ ተጀሚሩ ምስ ሲራክ ዓርከይ እናሳዕሳዕኹ ንሰገን ከይረኣኽዋ ብጎነይ ጉንፃ ኣቢለያ ሰገን ተቆጢዓ ቀሲልካ ዘይትስዕስዕ ክትብለኒ ብጎነይ ትንክፍ ኣበለትኒ መንዳኣዩ ዝትንክፈኒ ዘሎ ኢለ ግልጽ ምስ በልኩ ሰገን ክትጥምተንን ፍዝዝ ክትብልን ሓደ ይኾይኑ ክትቋየቆኒ ዝሓሰበት ከይተረዳኣ ነተን ምስኣ ዝስዕስዓ ዝነበራ መሓዙታ ገዲፋ ምሳና ክስዕስዕ ጀሚራ። ሳዕስዒ ተወዲኡ ናብ ኮፍ መበሊና ተመሊስና። ሰገን እውን ምሳና ኮፍ ኢላ ብድፍረት መኒኻ ሞስምካ ብምባል ስመይ ሓቲታትኒ ኤቨን ይበሃል ብምባል ተላሊና ቴሌፎን እውን ተለዋዊጥና። ድሕሪ ዕሰለ ነናብ ገዛና ምስከድና ሰገን ቅድሚ ኣነ ምድዋለይ ባዕላ እናደወለት ክትርብሸኒ ጀሚራ። ናምበር ቴሌፎን ናይ ሰገን ረሪኢና ምስ ሲራክ ዓርከይ ብሰሓቅ ክርተሚልና እናሰሓቕና እንጀራይ ተኸፊታ በልዛ ዓርከይ ብምባል እናተወዘኹ ንሰገን ድሕሪ 3 ግዜ ደወል ተቐቢለያ። ቅድሚ ዝኾነ ሰላምታ ኣትጽብቕቲ ስማ ጥዑም ቁመታ ስየ መልክዓ ፀሓይ ደሓንዶም ሲኺ ብርሃን ከውታ ለይቲ ሰገኒኖ ክኹብ ጽባሕ ብምባል ናይ ውደሳ ቃላት ምሰንተኹላ ድምፂ ሰገን ብሓንሳብ ህጥም ኢሉ ቴሌፎን ደቃይቕ ትቆጽር ኣነ ሄለው ይብል መልሲ ግን የለን። ድሕሪ ሓደ ደቂቕ ሄለው ዝብል ጥዑም ድምፂ ሰገን መጺኒ ሰጉ ናበይ ዳ ኸድኪ ምስ በልክዋ ሰገን በቃላተይ ህርመት ልባ ካብ ንቡር ላዕሊ እናሃረመ ምዝራብ ከም ዝኽእልኣያ ነጊራትኒ። በዚ ምኽንያት ገይረ ንልባ ናብቲ ዝደለኽዎ መስመረይ ኣምፅዮ ነዊሕ ዕላል ኣዕለልና። ሕጂ ሰይኣኽለና ኢለ ቻው ተባሂልና ቴሌፎን እውን ተዓጻጺና።
سجن دول تمنيوا مسج بمصحف لبيا أطفئت اللي كم زلنا على لنا قصله مسكده سجن اتخلن دق انستيو زبلو بعلي نفقري خحتكا قالنتي عاقيتني النابلا سمعتاتن كبيرن ازغ عزا سجن قالنتات حسا دحر سالستي حوتو ناي فقري اقربت اللي قدم تعتو ناي فقر مقربا كله دحر بيتا سجن منيا قال منيا أنا كي حاتت قوا بإرترا والهافتاما سدرا عب سدت سلست أحواتا عب إيروبا زقمتو بغنزب تتصافا قال كم زقونت بقلا مسألة لتني سجن كمزي بالعيا زمتسكا السبح تلام كوينا كترعيني جميرا نسجن نخد كملا كقربال نزبل حسب مسيني كم قرديد لقبيله كتسقع وسينه عابل عليها كنت فقري زي باللين كلخو نحطو فقرا تقبيله كم زفكر كواخينه كواسا جميرة سجن نايب حق مسيلوا بلبا فكرتني كاب قدنيون نحانت دقيق كتفل كم زي تخيليا كوينا زدلخو جنزب النهبت زدلخو جاما يكون كدانون كتغز علي جميرة كم زي النابلنا كل التعامت ملو بحادة وعزنا سجن بفقرتي سعيرة كبر نصنع بزي زخون زربايا عركباتني أنا نقول تنقى مزميزة أب فقدو نايت كلب حزيا أن أتخو بتي نايت أقام من قد مخد ناتيلي تتحيزيو نحيطات زي فرح سبكوينة نفسي ون أب متلالن أب والفتاتني شميميا سجن لعلمة أن أفكيراتني زبلكوا بجاك حراي إن بزبل قال قبل سنة عيتو ثانية كله كاب أحواتا ززمت جنزب كمار شجرة جميرة كل جنزبا متصوتي غيريو زي راس كل جنزب كتف سرح يكوينو سيطان توقات أتيرني كبورسا سجن بزي فقادا جنزب ممزيزة إنا وصدكو بقمر نا إيدان نا إجران أنجيفيا سجن إذا كلنا جبركو أيتقلقتنن بجنزب إندام ماتي زجبرو أيفلت ززارو يفلت علف حليفني نتعسب زي باللي سب زخونة النسجن كتصرفا جميرة سجن محير تفكرن سلازنبرت نخلو صرفتاتين جبرين تتصويرا ولا حنتي كم زي كونت كوينايا توقعز نيرا دحر خنديجن إقلوا مريروا أحواتاون جنزب كقاطعوا جميروم كل تيسدولا زنبرو جنزب ازي كمز سددنا لكي نابيات في خيو بمبال كترتروا جميروم سجني تبلط افيوا مخناسينا اندعي اذا نايز عد جنزب بين تفيو ايرد اكانيو كتبل مسملست اللوم حواتا نسخدأ انتاي قدسيكي شقاق حتيمنا نمطو خمزلنا ايرد اكني مش بل سمعي دحر حجي نحنا خنسدلكي اين خلنينا روبيل ودملو كمرعوكي حتى تزلو سلازي تمرعو نابز خمساكي نعو قليل سلازخونه كتمرعويخي تدالو إلوم دليتاتا انتاي مخانو كي حاتتو بقديتا نخمرعوا كل محواتا نحواتا ترداديهم قد ودي أمو ساقناي نزم السمعت كتقبولي كعلتن مساي انت زي كوينو مسخال كتنبر فتصم دليت اين بران كونتاتي إنا فلتت بعقل صبت مرعا كتقبر اللي تخيل ليخا أي تخيلن كتبل حاتيتاتني نحطا نخفتم عرخن دي كبيد مخانو ساقناي أي تردان ولا حنت خقبر الكيك إلني كي دبكا نعيرس عن بمبال كاب قدني بيجكانا مس عساقو كوا ساقناي نفس ختتف بسنك فقري بركينا ستيا أملاخ أيتمتي لوا جن غروبت جزء كوخب بأملاخ ديا تلاقيها ولاس انتهي زي ردأكا سجني كبدا تقريت دمت مسجبرت كوب نبت جزءاتها مسرعتها بسم بعد بقولتوف قدام يرديت نختركب أمبلانس توعت الله سجني سلا كوخب قدام يرديت رغبا أب حكمنا سالس دحرم دكاسا حاويا نجزءات مليسا فقري معرخن دي كبير مخانو كاب سجن يتمايره قداي سجن بتبركينا مستاي اي تودن نزا نفسها نختت فا سيطان يدفافا قد نيرو ليتي ساعات كلته اكبابي كل سمس دقسه بغزاء فقدا
ካብ ሳልሳይ ደርቢ ፕላሱ ጸዲፋ ንህይወታት ፊያታ ሞት ሰገነይ መሪር ነይሩ ኩሉ ግዜ ነገራት ድሕሪ ምጥፎኦም እዩ ዝርዳእካ ሰገነይ ካብዛ ዓለም ብሞት መስተፈለየት ኣብ ኣእሙረይ ክቋጻጸሮ ዘይክእል ስምዒት ተሰሚዕኒ ብሰንከይ ህይወት ሰገነይ ጠፊኣ ሰገነይ ክሳብ ክንድዚ ተጭክንያ ዝብል ሓሳብ ኣይነበረንን እቲ በረኪና ምሰተየት ዋላድኣ መርዚ ይቐተል ይኹን እምበር እንታይ ከም ዝኾንኩ ብዙሕ ኣይተገደስኩን ካብ ሳልሳይ ደርቢ ፕላሶ ጸዲፋ ሞይታ ምስ ሰማዕኹ ግን ኩሉ ነገር ፋሒሉኒ ነፍሰይ ደርቤ ኣብ ጎደና ከም ጽሉል ሞዓለይ ምሕዳረይ ኮይኑ ሙሉ መዓልቲ ምስ ኣምሓሩ ደቂ ዓዲ ጫት ክቁሕም ይውዕል ለይቲ ድማ ኮፍ ኢለ ሽጋራ ክስሕብ ይሓድር ሲራክ ዓርከይ ዓለይ መለይ ከይበለኒ ኣሕዋቱ ናብ ዩጋንዳ ውፃእ ኢሎም ንበይነይ ገዲፍኒ ወፂው ድሕሪ ሲራክ ዓርከይን ሰገነይን ፈጺሙ ይጣዕመንን ህይወተይ ተባላሽው ሃይማኖተይ ረሲዐ ኣብ ማሕለኻ ሰይጣን ኣትየ ብወልፍታት ተኣሲረ መልኣኺ ሃዲሙ እቲ ብእግዚአብሔር ዝተዓደለኒ መልክዕ ቆንጅናይ ፈሪሱ መልክዕ ጉብዝናይ ፈሪሱ ዘይንስየ መሲለ ከምዚለ ብሰንኪ ፍትወት ናይ ስጋን ፍትወት ናይ ዓለምን ናብራ ናይ ኣኽላባት እናነበርኩ ከለኹ ብሓንቲ ዘይርሳዓ መዓልቲ ህይወተይ ተመሓይሹ ጫት ቅሒመ ደቃስ ዝበሃል ከይደቀስኩ ሓዲረ ንጎ መሬት ምስ ወግሐ ኣብ ዘለኽዎ ተዓኽሊለ ከቢድ ድቃስ ደቂሰን ከለኹ ኮኸብ ናይ ኣጋጣሚ ክትሓልፍ ረኣየትኒ እና ተጣራጠረት ካብ ድቃሰይ ኣተሲኣ እበን ዲኻይላ ሕቶ ቀረበትለይ እወ ጽቡቕ ኣለኺ እበኔ ምስ በልክዋ ኮኸብ ካብ ልባ ሰንቢዳ ንገዛ ወሲዳ ነብሰይ ንኽሕፀብ ኣብ መሕፀቢ ነፍሲ ኣእታትኒ ናይ ሓዋ ዝነበረ ክዳን ቅያሪባ ርስሓተይ ከም ዝጸርግ ጌራትኒ እታ መዓልቲ ሰንበት እያ ነይራ ነብሰይ ትሕፅብ መሰበልኩ ሒዛትኒ ናብ እንዳ ማርያም ቤተ ክርስቲያን ከድና ቤተ ክርስቲያን እንዳ ማርያም ርግጽ መሰበልኩ ካብ ነፍሰይ እናተፈለጠኒ ተጻዒንኒ ዝነበረ መንፈስ ካብ ነፍሰይ ርሒቑ ንድንግል ማርያም ካብ ልበይና ነባዕኹ ኦ ጸጋ ዝመልአኪ ኦ ብቅዱስ ገብርኤል መልአኽ ብስራት ዝተበሰርኪ ኣደይ ኣነ ሓጣተኛ ወድኺ ሎሚ ናብ ቤት ክመጽእ ዘለኹ ንፍቕር ወድኺ ከም ብዝሒ በደለይን ሓይጣተይን ዘይኮነ ከም ብዝሕ ምሕረቱ ንኽጥምተኒ ክትልምንለየ መጽእ ደይ ነታ ብሰንከይ ህይወታ ዘሕለፈት ሰገነይ ድማ ኣብ ሕቕፊ አብርሃም ኢሳቅ ንኸንብረለይ ለምንዮ ንዓኺ ሰምዓኪዩ ንስለ ሓጣተኛ ወድኺ ለምንለይ ድንግለይ ኣንተ መዓር ወለዳ ኣደይ በቲ ቅዱስ ቃል ገይረ ክውድሰኪ እምበር ኣነስ ንዓኺ ዘመስግን ዓቕሚ የብለይን ድንግለይ ኣደወይታይ ኦ እግዚእትየ ማርያም ብናይ ቅዱስ ገብርኤል መልአኽ ሰላምታ ሰላም እብለክለኹ ብሕልናኺ ድንግል ኢኺ ብስጋኽውን ድንግል ኢኺ ኣደ እግዚአብሔር ጸዋኦት ጎይታ ሰራዊት ሰላም እብለክለኹ ንስኺ ካብ ኣንስቲ ብርኽቲ ኢኺ ናይ ከርስኺ ፍረውን ብርኽዩ ኦ ምልእተ ጸጋ ደስ ይበልኪ እግዚአብሔር ምሳኺ እሞ ኦ ፍስህት ተፈሲሂ ደስ ይበልኪ ካብ ፍቅር ወድኺ ጎይታና ኢየሱስ ክርስቶስ ምሕረት ለምነልና ሓይጣትና ይቕረ ምእንቲ ኽብለልና ብምባል ጸሎተይ ኣብጽሐ መንፈሰይ ሃዲእለይ ስለ ሰገነይ ጸሎተይ ኣብጽሐ ሓሚመ ዝነበርኩ ሕማመይ ቅንጥጢሉ ከይድለይ ምስ ኮኸብ ተታሒዝና ናብ ቤታ ተመሊስና ኮኸብ ኣዝያ ጥዒት ሰብያ ካብታ እትሕወላ ሓዋላ እና ኣማቃርሐት ምስኣ ክነብር ጀሚረ በዓል ኣብ ዝኾነሉ አንኪና ቤተ ክርስቲያን እናኸድና ማዕረ ስጋና ነፍስና እናፈቐድና ጭንቀትን መምራርን ንዓለም ግሒፍና ሰማያዊ ዓስቢ ክንረክብ ናብ ኣምላኽና ተጸጊዕና ልክ ከም ደቂ ሓንቲ ኣደ ኣሕዋት ኮይንና ሰላም ዘለዎ ህይወት ንነብር ኣለና ሞራል ናይ ዛዛንታና ኩሉ ሰብ ይዕበይ ንኣስ ጌጋ ይፍጽም እዩ ሓደ ሓደ ከም ዝናተይ ክሳብ ህይወት ዘጥፍእ ጌጋ ክንፍጽም ንኽእል ኢና እቲ ሓንሳብ ዓብይ ጌጋ ዝተጋገናዮ ዳግማይ ክምለስ ኣይክእልኒ እዩ ካብኡ ተማሂርና ክንእረም እዩ ዘለና ዓለምን ሰይጣንን ብጌጋታትና ገይሮም ክንስኮሞ ዘይንኽእል ዓብይ ጾር ከሰኩሙና እንከለዉ እግዚአብሔር ድማ ብጌጋታትና ምሂሩ ጾርናዩ ዘራግፈልና ስለዚ ኩልና ካብ ሓሸወይ ናይ ዓለምን
መጻወድያ ናይ ሰይጣንን ወፂና ናብ ኣምላኽ ንመለስ እግዚአብሔር ኣምላኽ በዓሉውን ኣብ ወንጌል ማቴዎስ ምዕራፍ 11 ፍቕዲ 28 ከምዚ ዝብለና ኣቶም ኩልኹም እትጽዕሩን ጾር ዝኸበደኩምን ኣነ ኸዕርፈኩም ናባይንዑ ተፈጸመ። ጸሓፊ ፊልወድ ባርጁ ተራኺ ጴጥሮስ በየነ